سيركا يجنبر متكل كاسيرو أرحب وستالين أورغان سهرو موتيو عن سبق أبتو أي تخافل وامل ذات فتو دمدم أمكن كورار سيركا يجنبر متكل كاسيرو أرحب وستالين أورغان سهرو موتيو عن سبق أبتو أي تخافل وامل ذات فتو دمدم ሰላም ኩብራትን ኩብራንን ተኸታተልቲ ኤሪትሪያን ሚድያ ኔት አስመራ እዛ ብጸጋታት ዝተተኽተኸት ሃገርና ኤርትራ በሓያላን ሃገራት አንጻራ ዝቐንዐ ተጻብኦን አንጻር ናጽነታ ንዝነበረ ማሕለኻታትን እናበታተኸት ትኸይድ ከም ዘላ ዝፍለጥ እዩ ኩላትና ከም ንፈልጦ ብምኽንያት ተፈጥሮ ዝዓደላ ስትራቴጂያዊ አቀማምጣ ወትሩ ዓይኒ ሓያላት ሃገራት ዝወጥቃ ምዃኑን ኣብ ካልኣይ ኩናት ዓለምን ኣብ ዝሑል ኩናትን ምምሕዳራት መግዛእቲ ጣልያንን እንግሊዝን መሬትን መሰልን ኤርትራውያን ብምምንጣል ኣብ መሬት ኤርትራ ናይ ዘካየድኦ ኩናትን ኤርትራውያን ግዳይ መግዛእቲ ብዛዕባ ዝኾኑሉ ኩነታትን ዘነጽር ትሕዝቶታት ድማ እዩ ነይሩ እዚ ፖለቲካዊ ትሕዝቶ ዘለዎ መደብ እዚ ናብ ኩሉ ኤርትራውን ፈታዊ ኤርትራን ምእንቲ ክባጻሕ ብወገንኩም ሼርን ላይክን ክትገብሩ እቶም ሳብስክራይብ ዘይገበርኩም ድማ ብግዴኹም ነዛ ቻነልና ንምዕባይ ሳብስክራይብ ብምግባር ክትዝርግሕዎን ንላብወኩም ሰናይ ምክትታል እናበልና ትሕዝቶና ንጅምሮ ኣለና سنكر حلفو مرير والحسم تنقل درقاويان حيالات علم كتفونا أخا سمع زي بلهم ودي تنفشلو حفيرون زاتوار فتانا جلبوا بحر أقار حجي خطفو خازحننو كدم ويكعلن بعشلو تاريخ سلسة شح كنتو خينو ياتم عريبو بنينو تاريخ سلسة شح كنتو خينو ياتم عريبو بنينو ونين كان مكانا يزاتوار فتانا جلبوا بحر أقار حجي خطفو خازحننو تاريخ سلسة شح كنتو خينو ياتم عريبو بنينو تاريخ سلسة شح كنتو خينو ياتم عريبو بنينو قداموت نحرنت The First to be Freed أبزبل بزعبا إرتران سوماليان زي تتصحفة صبصاب منستر زينا بريطانيا أمونغو شحن تشعات تميتن 41 كساب شحن تشعات تميتن 43 قزاعات إنجليز بزعبا زنبرا خونتات إرتراوان تقليس اللهم ኣብቲ እዋንቲ ብፍላይ ኣብ ቀዳሞት ሰሙናት ምምሕዳር ብሪጣንያ ኩነታት ጸጥታ ኣዝዩ ሕማቕ ከም ዝነበረ ንርዳእ ኣብ መንጎ ህዝቢ በብዓይነቱ ብረት ፋሒሉ ከም ዝነበረ እዚ ድማ ገሊኡ ንሽፍትነታዊ ዓመጻትን ኣብ ግርጭታት መሬትን ይውዕል ምንባሩ እቲ ጸብጻብ ይገልጽ እዩ ህዝቢ ኸበሳ ንኮንቺስየነ ንዝተወስደ መሬቱ ካብ ኢድ ወጻእተኛታት ብጎነጽ ከምልስ ይህቅን ከም ዝነበረን ነዚ ድማ ምምሕዳር እንግሊዝ حيد بمتقام كمزم كونون تملكيت اللهم كاندي ጸጥታው ጸገም አበስመራን ምጽዋዕን ይዝነበረ አበስመራ ናይ ኦቶ ኮፕሪፎኮ አዋጅ ኳን ተነበረ ናአሽቱ ገበናትን ግጭት አሞንጎ ዜጋታት ኤርትራን ወተሃደራት ሱዳንን ካልኦት አፍሪካውያንን መሐዝቶምን ቀጻሊና ሆነ ስለዝኸደ ነገር ንኸሃድ እቶም ወተሃደራት ካብታ ከተማ ወጹ ግድን ኮይኑ ነበረ እቲ ጸብጻብ ከም ዝሕብሮ تزخفأ زقوانا ففتسامة أباز استرخبيم أب كبابين حاسة شحنت شعات تميتين 41 عامة مرت زيقاتات إرتران واتحادرات السودان سلستقاج أو
ካራን ሶንክን ማለት ሳንጃዝ ተሓወሶ ኣምባጋሮ ሰዓበሞ ካብ ክልቲኡ ወገናት 15 ሰባት ሞቱም። እዚ ኸይኣክል ብ7 ነሓሰ 1941 ዓመተ ምህረት ሓደ ናይ ጣልያን ዝነበረ መኽዘን ብረትን ጥይትን ስለ ዝተቓጸለ 8,000 ቡምባን 1,200 ፈንጅን ተባርዐ። ኣብቲ ዝሰዓበ ዓብዪ ናይ ሓዊ ቃጸሎ 4,000 ኤርትራውያን ተቐማጦም ምጽዋዕ ብዘይ መጽለሊ ተረፉ። ጠንቂ ናይቲ ባርዕ ክፍለጥ ኣይተኻእለን፣ ተግበርቱ እውን ኣይተታሕዙን። ግን ብወገን እቲ ምምሕዳር ናይ ሸርሒ ተግባር ከም ዝነበረ ጥርጣረ ኣይነበረን። ኩነታት ከምዚ ኢሉ እንከለዩ ጀርመናዊ ጀነራል ሮመል ኣብ ልዕሊ እቲ ኣብ ሊብያ ዝነበረ ሓይሊ እንግሊዝን ሰብ ኪዳናን ዝተዓወተ። ኣብ ማእከላይ ምብራቕ ዝነበረ ትካላት እንግሊዝ ከምቲ ቀደሙ ክሰርሕ ዘይከኣለን ሕፅረት ናይ ዝተፈላለዩ ሃለኽትን ቆወምትን ኣቑሑ ስለ ዘጋጠመን ድማ እንግሊዝ ነቲ ብኤርትራ ዝነበረ ኢንዱስትርያውን ሕርሻውን ትካላት ክጥቀመሉ ጀመረ። ኤርትራ ካብቲ ዓውዲ ኹናት ርሒቓ ምርካባ ከም መዕቆቢት ገለ ስትራቴጅያዊ ስራሓቱ ወሰዳ። ስለዚ ካብ ክራማት 1941 ዓመተ ምህረት ጀሚሩ ንገለ ዓበይቲ ወተሃደራዊ ትካላቱ ናብ ኤርትራ ኣምጽኦም። ከምቲ ኣቐዲሙ ዝተገልጸ ንሓንቲ ዓባይ ናይ ኣሜሪካ ኩባንያ ዓዲሙ ኣብ ኤርትራዊት ዓዲ ጉራዕ ሓደ መዕርፎ ነፈርቲ ዝገጣጥመሉ ትካል ኣቖመ። እቶም ኣሜሪካውያን ኣብ ኣስመራ ሓደ ዓቢ ጋራጅ፣ ኣብ ጊንዳዕ ሓደ ናይ ብረት ማለት ኤምዳድ መኻዚኖ፣ ኣብ ምጽዋዕ ድማ ናይ ሓይል ባሕር ደጀን ኣቖሙ። ቁሩብ ጸኒሓ ኣሜሪካ ባዕላ ናብቲ ካልኣይ ኩናት ዓለም ስለ ዝኣተወት ወተሃደራት ኣምጺኣ ኣብዚ ዞባዚ መትከል እግሪ ረኸበት። እንግሊዝ እውን ነፈርቶም ዝዕርዩሉ ትካልን 2 ሆስፒታላትን ሰርሖም። ከምዚ ኢሉ እቲ ክወድቕ ጀሚሩ ዝነበረ ቁጠባ ኤርትራ ከም ብሓድሽ ህይወት ዘርአ። ዜጋታት ኢጣልያ ናጻ ዕድል ስለ ዝረኸቡ ሳምና፣ ቢራ፣ ክርቢት፣ ናውቲ ዕዮ፣ ካብ ዝተደርበ ሓጺነ መጺን፣ ዘይቲ፣ ኦክስጅን፣ ወረቐት፣ ኮላ፣ ማርጋሪን ወዘተ ብምፍራይ ካብ ናይ ውሽጢ ዕዳጋ ሓሊፎም ኣብ 1943 ዓመተ ምህረት ንወፃእ ዝኸውን ሃላኽቕሑ ክሰርሑ ከኣሎም። ትሬ ቫስኪስ ዝተባህለ ጸሓፋይ ከም ዝገልጾ ኣብ 1943 ዓመተ ምህረት ኣስመራ ሓደ ኢንዱስትርያዊ ምርኢት ማለት ኤግዚቢሽን ንምስንዳእ በቕዐት። ክብሪ ናይቲ ንወፃእ ዝለኣኸቶ ቑሑ ኸዓ ኣብቲ እዋንቲ ማለት ኣብ 1943 494,000 ፓውንድ ማለት ፍርቂ ሚልዮን ፓውንድ ጥራይ ዝነበረ ኣብ 1945 ናብ 1,678,000 ፓውንድ ክበለ። እዚ ገንዘብ እዚ ኣብቲ እዋንቲ ኣዝዩ ዓብዪ ዝነበረ እዩ። ኣምኪንካ ወራር ሴርካዮ ግንባር መትከልካ ስዒሩ ኣልሓቦሳል ኦርጋን ዛሕሪ ሞትዩ ሓንሳባ ጣብጾ ኣይተኻፈሉዋ መግዛት ፍጹም ክድንደም ስንኩር ሓሊፉ መሪር እዋን ሕሰም ተንኰላት ደርጋውያን ሓያላት ንዓለም ከጥፍኡ ንዓኻ ሰማዕ ዘይብሎም ውዲቶም ፈሺሉ ሓፊሮም ደኒኖም መስራዕ ኣኺሉ ምርብራብ ደምስስ ማዓስከራት ተቓላጥፍ ናርወስኸሉ ተጋማጠል ወላዓያኒ ሓርነት ቀንደል ብስራት ዓወትካ ንኸንበልብል ብቕያኸ ጫቕጫቕ ትብል ዓለም መስራዕ ኣኺሉ ምርብራብ ደምስስ ማዓስከራት ተቓላጥፍ ናርወስኸሉ ተጋማጠል ወላዓያኒ ሓርነት ቀንደል ብስራት ዓወትካ ንኸንበልብል ብቕያኸ ጫቕጫቕ ትብል ዓለም ታሪኽ 3,000 ኮንቱ ኾይኑ ዓቃብ ፀጎብለል ኣርሓሽደን መትከልካ ስዒሩ ኣይተኻበልዋ
شح كنت خينو عقبت قبلل أرحشيدن متكل كاسبيرو أي تخابلوا أرحشيدن متكل كاسبيرو أي تخابلوا أرحشيدن متكل كاسبيرو أي تخابلوا ጀርመናዊ ጀነራል ሮመል ኣብ ልዕልቲ ኣብ ሊብያ ዝነበረ ሓይሊ እንግሊዝን ሰብ ኪዳናን ዝተዓወተ ኣብ ማእከላይ ምብራቕ ዝነበረ ትካላት እንግሊዝ ከምቲ ቀደሙ ክሰርሕ ዘይከኣለን ሕፅረት ናይ ዝተፈላለዩ ሃለኽትን ቆወምትን ኣቑሑ ስለ ዘጋጠመን ድማ እንግሊዝ ነቲ ብኤርትራ ዝነበረ ኢንዱስትርያውን ሕርሻውን ትካላት ክጥቀመሉ ጀመረ። ኤርትራ ካብቲ ዓውዲ ኹናት ርሒቓ ምርካባ ከም መዕቆቢት ገለ ስትራቴጂያዊ ስራሓቱ ወሰዳ። ስለዚ ካብ ክራማት 1941 ዓመተ ምህረት ጀሚሩ ንገለ ዓበይቲ ወተሃደራዊ ትካላቱ ናብ ኤርትራ ኣምጽኦም። ንሓንቲ ዓባይ ናይ ኣሜሪካ ኩባንያ ዓዲሙ ኣብ ኤርትራዊት ዓዲ ጉራዕ ሓደ መዕርፎ ነፈርቲ ዝገጣጥመሉ ትካል ኣቆመ። እቶም ኣሜሪካውያን ኣብ ኣስመራ ሓደ ዓቢ ጋራጅ፣ ኣብ ጊንዳዕ ሓደ ናይ ብረት ማለት ኤምዳድ መኻዚኖ፣ ኣብ ምጽዋዕ ድማ ናይ ሓይሊ ባሕር ደጀን ኣቆሙ። ቁሩብ ጸኒሓ ኣሜሪካ ባዕላ ናብቲ ካልኣይ ኩናት ዓለም ስለ ዝኣተወት ወተሃደራት ኣምጺኣ ኣብዚ ዞባዚ መትከል እግሪ ረኸበት። እንግሊዝ እውን ነፈርቶም ዝዕርዩሉ ትካልን ክልተ ሆስፒታላትን ሰርሖም። ከምዚ ኢሉ እቲ ክወድቕ ጀሚሩ ዝነበረ ቁጠባ ኤርትራ ከም ብሓድሽ ህይወት ዘርአ። ዜጋታት ኢጣልያ ናጻ ዕድል ስለ ዝረኸቡ ሳምና፣ ቢራ፣ ክርቢት፣ ናውቲ ዕዮ፣ ካብ ዝተደርቤ ሓጺነ መጺን፣ ዘይቲ፣ ኦክሲጅን፣ ወረቐት፣ ኮላ፣ ማርጋሪን ወዘተ ብምፍራይ ካብ ናይ ውሽጢ ዕዳጋ ሓሊፎም ኣብ 1943 ዓመተ ምህረት ንወፃእ ዝኸውን ሃላኽቕሑ ክሰርሑ ከኣሎም። ትሬ ቫስኪስ ዝተባህለ ጸሓፋይ ከም ዝገልጾ ኣብ 1943 ዓመተ ምህረት ኣስመራ ሓደ ኢንዱስትርያዊ ምርኢት ማለት ኤግዚቢሽን ንምስንዳእ በቕዐት። ክብሪ ናይቲ ንወፃእ ዝለኣኸቶ ቕሑ ኸዓ ኣብቲ እዋንቲ ማለት ኣብ 1943 494,000 ፓውንድ ማለት ፍርቂ ሚልዮን ፓውንድ ጥራይ ዝነበረ ኣብ 1945 ናብ 1,678,000 ፓውንድ ክበለ። እዚ ገንዘብ እዚ ኣብቲ እዋንቲ ኣዝዩ ዓብዪ ዝነበረ እዩ። ከምቲ ተደጋጊሙ ዝግለጽ ዘሎ እዚ ቁጠባዊ ድንፍዐ እዚ ኹናት ዝፈጠሮን ጠለባት ኲናት ንምምላእን ስለ ዝነበረ ተጠቆምቱ ኤርትራውያን ዘይኮኑ መንግስቲ እንግሊዝን ወነንቱ ኢጣልያውያንን ጥራዮም ዝነበሮም። ብውሕዱ ንግዚኡ ግን ሽግራት ሸቕለት ኣልቦነት ስለ ዘቃለለ ተቐማጡ ከተማ ዝኾኑ ኤርትራውያን እውን ቁሩብ ርህው ኢልዎም ነይሩ እዩ። ቁጠባዊ ሽግራት ጥራይ ኣይኮነን ግን ዘተሓሳስቦም ዝነበረ ንኤርትራውያን ኩሉ ኣገዳሲ ስራሓት መንግስታዊ ይኹን ዘይመንግስታዊ፣ ፍርዳዊ ይኹን ናይ ጸጥታ ብጣልያን ዝተታሕዘ ብምንባሩ ንዝያዳ ተሳታፍነት ሃንቀው ክብሉ ጀመሮም። ስራሕ ረኺቦም ክበሃል እንከሎ ካብ ኢዶም ናብ ኣፎም ዘንብሮም ትሑትን ክብረት ዘይብሉን ናይ ሸቕለትን ጉልበትን ዕዮ እምበር ጐይቶት መጻኢ ዕድሎም ንክኾኑ ዘቀራርቦም ኣብ ጉዳይ ሃገሮም ዘሳትፎም ኣይነበረን። ስራሕ መንግስቲ ሃንቀው ምባል ገዲፎም ኣብ ንግድ ከኣቱ እንተደለይውን ብኣዕራብን ህንዳውያንን ዝተታሕዘ ብምንባሩ ብፍላይ ህዝቢ ስመራን ምጽዋዕን ብርቱዕ ሕርቃንን ቅርሕንትን ኣሕደሩም። ብሰንኪ ናህሪ ዋጋ ኣቕሓ መሸጣ ድማ ውሑድ ደሞዞም ከነባብሮም ስለ ዘይከኣለ ናብርኦም ናይ ሽግርን ሃላኽን ነበረ። ኣብ ዘመን ጣልያን ተጫኒቖም ንዘጥረይዎ ንብረትን ስልማት ኣንስቶምን ሓሪጆም ኣብ ፍጹም ምብታኽ ዝወደቑ ኤርትራውያን ኣብቲ እዋንቲ ውሕዳት ኣይነበሩን። ርግጽ እዩ ብፅዓትን ጥርዓናትን ማሕበር ፍቕሪ ሃገር እንግሊዝ ሓደ ሓደ ለውጥታት ንኽገብር ተገዲዱ ነይሩ ይበሃል እዮም። ንኣብነት ኣብ ምምሕዳር ዝሕግዞ ሓደ ኤርትራውያን ዝኣባላቱ ቤት ምኽሪ ኣቑሙ ነይሩ እዮም። ከምቲ ዝበሃልካ ንበዓል ኣቶ ተድላ ባይሩ፣ ደጊያት ሓሰን ዓሊ፣ ደጊያት ኣብርሃ ተሰማ፣ ደጊያት በየነ በራኺ ብደረጃ ሃገር ንኸማኽርዎ ክሓርዮም እንከሎ ኣብ ነፍሲ ወከፍ ኮሚሳርያቶ እውን ብተመሳሳሊ መገዲ ዝሕግዝዎ ሰባት መዘዘ።
ኣብ ልዕሊ እዚ ናይ ደቀባት ቤት ፍርዲ ኮርተ ናቲቫ ብዝብል ስም ኣብ ልዕሊ እዚ ናይ ደቀባት ቤት ፍርዲ ኮርተ ናቲቫ ብዝብል ስም ጉዳይ ኤርትራውያን ዝሰምዕ ስርዓተ ቤት ፍርዲ እውን ኣቕዒሙ ነይሩ እዩ። እዚ ብዝያዳ ኣብ ገጠራት ወይ ኣብ ነፍሲ ወከፍ ኮሚሳርያቶ ከም ዝሰርሕ ስለ ዝተገብረ ተቐማጡ ከተማታት ከም ተቐደሞም ኣብ ትሕቲ ዳንነት ጣልያን ጸንሑ። ስለዚ ብኹሉ ሸነኻቶ ክርአ እንከሎ መነባብሮ ደቂ ከተማ ኤርትራውያን ኣዝዩ ሓናቕን ዓቕሊ ዘጽብብን ዝነበረ እዩ። መስራዕ ኺሉ ምርብራብ ደምስስ ማዓስከራት ተቓላጥፍ ናርወስ ኸሉ ተጋማጠል ወላዓያኒ ሓርነት ቀንደል ብስራት ዓወትካ ንኸንበልብል ብቕያኸ ጫቕጫቕ ትብል ዓለም መስራዕ ኺሉ ምርብራብ ደምስስ ማዓስከራት ተቓላጥፍ ናርወስ ኸሉ ተጋማጠል ወላዓያኒ ሓርነት ቀንደል ብስራት ዓወትካ ንኸንበልብል ብቕያኸ ጫቕጫቕ ትብል ዓለም ታሪኽ 3,000 كنت خينو عقبت تقبلل أرحشدن متكلكا سعيرو أي تخابلوا تاريخ 3,000 كنت خينو عقبت تقبلل أرحشدن متكلكا سعيرو أي تخابلوا أرحشدن متكلكا سعيرو أي تخابلوا أرحشدن متكلكا سعيرو أي تخابلوا ናይ ታሪኽ ጸሓፊ ትሬቫስኪስ ባዕሉ ናይ ጣልያን ሓለፋታትን ኣብ ልዕሊ ኤርትራውያን ዝገብርዎ ዝነበሩ ግፍዕን ሻራን ንኤርትራውያን ናብ ቅድም ዘይፈልጥዎን ዕውርን ጽልኢ ናይ ጣልያን ከም ዘምርሖም ይገልጽ እዮም። ምስኣቶም ለኪሙ ድማ ነቶም ንንግድ ብሒቶም ብዘይቀይድን ብናቱ ድኽነትን ይህብትሙ ኣለዉ ዝበሎም ኣዕራብ ብዓይኒ ቂምን ቅርሕንትን ጠሞቶም ኤርትራዊ ሓሓሊፉ መርኣያ ናይቲ ዝፍጠር ዝነበረ ቅብፀትን ቅርሕንትን ክኸውን ዝኽእል ሓደ ፍጻሜታት እውን ነይሩ እዩ። ኣብ ወርሒ ጥሪ 1943 ዓ ም ንኣብነት ኣብ ምጽዋዕ ቀጥታዊ ጠንቁ እንታይ ምንባሩ ብንጹር ዘይፍለጥ ናዕቢ ኣብ መንጎ ኤርትራውያንን ሱዳናውያንን ወተሃደራትን ተላዒሉ ነይሩ እዩ። ምስቲ ኣቐዲሙ ዝተጠቕሰ ናይ 1941 ዓ ም ዕግርግር እዚ ንኻልኣይ ግዜ ተፈጺሙ ማለት እዩ። ናይ ብሪጣንያ ሰነዳት ከም ዝሕብርዎ ኣብታ ወርሕቲኣ ካብ ቀቢላታት ሁባንን ሓንሰን ዝኾኑ ደቂ የመን ኣብ ምጽዋዕ ንሕድሕዶም ተበኣሶም። እዚ ተላቢዑ ኸዓ ናብ ግጭት ኣብ መንጎ ኤርትራውያን ደቀባትን ሱዳናውያን ወተሃደራት ብሪጣንያን ስለ ዝለሓመ ብሸሞንተ ጥሪ ካብ ሰዓት 4 ፈረቓን ናይ ምሸት ጀሚሩ ክሳብ ምሸት 15 ሰባት ሞቶም 20 ድማ ቆሰሉ። ካብቶም ዝሞቱ 11 ሲቪል ኤርትራውያን 3 ወተሃደራት ሱዳን ሓደ ድማ ኢጣልያዊ ዜጋ ክኾኑ እንከለዉ ካብቶም ዝቆሰሉ 12 ሲቪል ኤርትራውያን 5 ኤርትራውያን ፖሊስ 3 ድማ ወተሃደራት ሱዳን ምንባሮም እቲ ሰነዳት የነጽር። ሽዑ ምሸት ሰዓት 9 ወተሃደራት ሱዳን ብረት ከም ዘውርዱ ምስ ተገብረ ጥራይካ እቲ ዕግርግር ሃደአ። በዚ ኸየብቅዐ ድሕሪ ቁሩብ መዓልታት ማለት 20 ጥሪ እቲ ናዕቢ መሊሱ ኣብ መንጎ ኤርትራውያን ኣባላት መደበር ፖሊስ ቶሰልን ሱዳናውያን ሰራሕተኛታትን ተላዕለ። ሕጂ እውን ሓደ ኤርትራዊ ሰርጌንቲ ዝርከቦም 6 ሰባት ሞቶም። እቲ ብ15 ለካቲት 1941 ዝተጻሕፈ ጸብጻብ ኣብ ምጽዋዕ ብርቱዕ ኤርትራዊ ስምዒት ኣንጻር ወተሃደራት ሱዳን ከም ዝነበረን እቶም ሱዳናውያን እንተዘይተተኪኦም ድማ እቲ ሓደገኛ ኩነታት ዝዝሕል ከም ዘይመስልን ብምምልካት ይዕጾም። ብድሕሪኡ ነዚ ፍጻመ እዚ ዝጠቅስ ካልእ ሰነድ ወይ ጽሑፍ ኣይንረክብን። ቀጥታዊ መበገሲ ናይቲ ናዕቢ ብዙሕ ግምት ዘይወሃቦ
ንኣሽቱ ምኽንያታት ምንባሩ ዝጠቕሱ ገለ ሽማግለታት እውን ኣለዉ። ክንድቲ ዝኣክል ናዕብን ምቅትታልን ንኽስዕብ ግን ሕቡእ ስምዒት ክነብር ግድን እዩ። በብግዚኡ ዝግንፍል ዝነበረ ሕርቃን ኤርትራውያን ከምዚ ናይ ምጽዋዕ ፍጻሜታት ኣብ ዝተነጻጸለ ውልቀ ጐነጽን ረጽምን ይውዕል ከም ዝነበረ ርዱእ እዩ። ጥምረት ወይ ናብ ጥምረት ዘምርሐ ሰፊሕ ውዳበ ስለ ዘይነበረ እምበኣር ናይ ኤርትራውያን ተግባራትን መልሰ ተግባራትን ካብ ባሃውርን ሃንደበትን ክርሕቕ ኣይከኣለን። ናይ እንግሊዝ ኣተሓሕዛ ጉርሕን ጥበብን ዝመልኦ እዩ ነይሩ። ንመብዛሕትኡ እቲ ብቐጥታ ምስ ህዝቢ ዘራኽቦ ስራሓት ንኢጣልያውያንን ኣዕራብን ብምግዳፍ ባዕሉ ኣብ ልዕሊ እቲ ዝፍጠር ዝነበረ ግርጭት ጸብለል ንምባል እዩ ዝፍትን ዝነበረ። ሜላ ናይ እንግሊዝ ነቲ ተነቃፊ ናይ ጸጥታን ፖሊስን ስራሓት ከይተረፈ ንጣልያንን ሱዳናውያንን ብምርካብ ንሳቶም ተቐበልቲ ጽልእን ናህርን ኤርትራውያን ክኾኑ እሞ ንሱ ዓራቒ ኾይኑ ፖለቲካዊ ሸቶታቱ ክወቅዕ ዝሓለነ ይመስል ድማ ነበረ። ይኹን እምበር ምምሕዳር ብሪጣንያ ዘተኣታተዎ ዓበይቲ ነገራት ድማ ነይሩ እዩ። ሓደን እቲ ቐንድን ትምህርቲ እዩ። ብዘመን መግዛእቲ ጥልያን ፈጺሙ ዘይሕሰብ ዝነበረ ካብ መባእታት ደረጃ ዝልዕል ትምህርቲ ብእንግሊዝ ተኣታተወ። ኣብ ልዕሊ እዚ ኤርትራውያን ርእቶታቶም ከስፍሩለን ዝኽእሉ ጋዜጣታት ንኽሕተማ ስለ ዘፍቀደ ኣብ ኤርትራ ሓድሽ ናይ ፍልጠትን ሓሳብካ ምግላጽን ናጽነት ንኽተኣታቶን ንኽሰፍሕን ገፊሕ ዕድል ከፈተ። እዚ ኣብ ፖለቲካዊ ይኹን ማሕበራዊ ህይወት ህዝቢ ኤርትራ ዓይነታዊ ምቅያር ዘምጽአ ሓድሽ ኣንፈት ወይ ጐደና ድማ እዩ ዝነበረ። ኣብቲ እዋን እቲ ኩነታት ገጠራት ኤርትራኸ ከመይ ይመስል ነበረ? ኣብ ዝቕጽል ከነቕርበልኩም ኢና። ክቡራትን ክቡራንን ተኸታተልቲ ኤሪትርያን ሚድያ ኔት ኣስመራ ንሎሚ ኣብዚ ከኣኽለና እዩ። ነዚ ትሕዝቶና ኩሉ ኤርትራዊ ምእንቲ ክከታተሎ ብወገንኩም ሼርን ላይክን ሳብስክራይብን ኣይትዘንግዑም። ንስራሕና ኣዝዩ ስለ ዝሕግዘና። ሰላም ወሰናይ ዓወትና ሓፋሽ። حوي دويني عبي خسف يقاتل ويني أنت حوي نعنا باي كان علم نبي من قلاي تخلو ويني بين العيني مساحة يا زلا زاوني أي كلوني كمزي لخنبر سئينلو ألخو قرب لزا تخلو ويني تتاكم زوازا أنت حوي نعنا باي كان علم نبي من قلاي تخلو ويني بيل العيني مسخة يا زلا زاوني بيتنا زليلو وزيد كامني عقاب نقفي وحد نبع
دبعتي قلت أنا عقبي عبي كم زل خاصاي فلتكون ويناي بدحري خاصاي كسنكون شكا وانا نحسي يا زي بلو كم أراويتنا بيتنا زليلو وزيد كامني عقب حقفي وحد دبعتي قلت أنا عقمي عبي كم زل خاصاي فلتكون ويناي بدحري خاصاي كسنكون عبي كم زل خاصاي فلتكون ويناي بدحري خاصاي كسنكون عبي كم زل خاصاي فلتكون ويناي بدحري خاصاي كسنكون أنت حوي نعنا باي كرحل النبتي قلاي تخلو ويني بلال عيني مسخيا زلا زاوني مسخيا زلا زاوني مسخيا